ሰላም ሰላም ክቡራት ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ምሳኹም ዘለኹ ሓውኹም ዮናስ ዳንኤል እየ። ንሎማዓንቲ ሒዘልኩም መፅየ ዘለኹ መደብ ድማ ኩልኹም ኣብዚ ማሕበራዊ ሚድያ እኳ ርኢኹሞ ኢኹም፣ ብዛዕባ ሰሎሞን ገለቱ ገለ መልሲ ክንህብ ኢና ማለት እዩ። ስለዚ ሰሎሞን ገለቱ መጀመርያ ዝበሎ እሞ ንስምዓዮ፣ ድሕሪኡ ናብቲ መልሲ ክንከይድ። ኣነ ኤርትራ ክትገብረለይ ዘይኮነ ክገብረላ እየ ዝደሊ፣ ሕጂ እውን ክገብረላ እየ። ዓቕመይ ዘፍቅዶ ንኤርትራ ክገብረላ እየ። ንስኹም ከኣ ንሕና ንኤርትራ እንታይ ጌርናላ በሉ እምበር እንታይ ጌራትልና ኣይትበሉ። ሕራይ እምበኣር ጽቡቕ፣ ከምዚ ክትርእይዎ ዝጸናሕኩም ሰሎሞን ዝብለና ዘሎ ንሃገረይሲ እንታይ ገይረላ በል እምበር እንታይ ገይራትለይ ኣይትበል ገለ እዩ ክብል ጸኒሑ። ስለዚ ኣብኡታት ክንዛረብ እንድሕር ኮይና ንሃገርና ማለት ሓንቲ ሃገር ንዜጋታታ እትገብሮ ነገር ኣለዋ፣ ዜጋታታ ከዓ ነታ ሃገር ዝገብርዎ ነገር ከዓ ኣለዎ። ኣብዚ ክርድኣካ ክኽእል ኣለዎ ሰሌ ሓውና ማለት እዩ። ኣብዚ ክንምልሰልካ ከለና ግን ብኣኽብሮት ኢና ክንምልሰልካ ሰሌ ሓወይ። እስኻ ብኣኽብሮት ሓሳብካ ኣቐሚጥካ ኣለኻ፣ ንሕና ከዓ ብኣኽብሮት ሓሳብና ክነቕምጠልካ ኢና ማለት እዩ። ኩሉ ግዜ ከምዚ ንስኻ ሓሳብካ ዘቐመጥካዮ ንሕና እውን ሓሳብና ክነቕምጥ ከም ንኽእል ኩሉ ሰብ ክፈልጦ ክኽእል ኣለዎ። እቲ ዝጽላእ ነገር ግን እንታይ እዩ? ጸርፊ፣ ምዝንጣል እዩ ማለት እዩ። ስለዚ ብኣኽብሮት ሓሳብና ክንበካ ኢና፣ ጽን ኢልካ ስምዓና ማለት እዩ። ሕጂ ሰለሙን ኣብዚ ስኻ ትብሎ ዘለኻ ሃገረይሲ እንታይ ገይራትለይ ኣይትበል፣ ንክትገብረላ ደኣ ክትብል ኣለካ እምበር ገለገለ ክትብል ጸኒሕካ። ሕጂ ኣብዚ ብቐንዱ ክትርድኦ ዘለካ ሰለሙን፣ ሓንቲ ሃገር ንዜጋታታ ትገብሮ ነገር ኣለዋ፣ እቶም ዜጋታታ ከዓ ነታ ሃገር ዝገብሩላ ነገር ኣለዋ። ስለዚ እዚ ቁሩብ ሕጽር ኣቢለ ክነግረካ እየ ማለት እዩ። ንኣብነት እቶም ዜጋታታ ነታ ሃገር ዝገብሩዋ፣ ሃብታማት ከም ድላዮም ንግዲ ክሰርሑ ትገድፎም፣ ትካላት ክኸፍቱ ትገድፎም ማለት እዩ። ሕጂ እቶም ሃብታማት በቲ ዝኸፈትካሎም መንጽር፣ በቲ ናጻ ዝገደፍካዮም መንጽር ዝሰርሑ ዘለዉ ናይ ንግዲ ናይ ቢዝነስ ነገር ካብቲ ኣታዊታቶም ግብሪ ንሃገር ይኸፍሉ። ኣብ ትሕቲኦም ከዓ ብዙሓት ድኻታት የስርሑ እሞ እቶም ድኻታት እውን ካብቲ ዝሰርሕዎ ዘለዉ በቲ ናቶም ኣታዊታት መንጽር ከዓኒ ግብሪ ንሃገር ይኸፍሉ ማለት እዩ። ካብኡ ሓሊፉ ከዓኒ ሃገራዊ ኣገልግሎት ዝበሃል ኣሎ። እቲ ሃገራዊ ኣገልግሎት ግን ገደብ ዘለዎ ኮይኑ ነታ ሃገርካ ተገልግል ማለት እዩ። ካብኡ ሓሊፉ ከዓኒ ካብቲ ሃገራዊ ኣገልግሎት ሓሊፉ ከዓ ሃገራዊ ኣገልግሎትካ ፈጺምካ ከለኻ ክንስኻ ንኣብነት ሃገርካ ኣብ ሓደ ወራር ትወድቕ ወይ ኣብ ኲናት ትኣቱ እሞ ኩልኻ ከዓ ንሃገርካ ትከላኸል ማለት እዩ። እቲ ዜጋ ክገብሮ ዝኽእል ማለት እዩ። እዚ ብመንጽሩ እየ ዝብለካ ዘለኹ። መንግስቲ ክገብሮ ዝኽእል ከዓኒ ሓንቲ ሃገር ናይ ገዛእ ርእሳ ጸጋታት ኣለዋ። ስለዚ በቲ ናታ ጸጋታት ገይሩ ድማ እቲ መንግስቲ ነታ ሃገር እንታይ ይገብረላ መሲልካ? ብዙሕ ዩኒቨርሲቲ ይኸፍተላ። ኣብ ሃገርና ግን ትፈልጥ ኢኻ፣ ተዘይተጋግየ ዩኒቨርሲቲ ናይ ኣስመራ ክትዕጾ ከላስ ኣብ ኣስመራ ኢኻ ነርካ፣ ኣብ ኢትዮጵያ ኣይኮንካን ነርካ። ስለዚ ሲ እታ ሓንቲ ዝነበረት ዩኒቨርሲቲ እውን ተዓጽያ ናይ ዓድና ማለት እዩ። ስለዚ በቲ ዘለዎ ጸጋታት ናይታ ሃገር ገይሩ ዩኒቨርሲቲ ከብዝሕ ዳ እዩ ዝግብኦ ነይሩ እምበር ክዓጹ ኣይኮነን ዝግብኦ ነይሩ ማለት እዩ። ዶኳትር ከፍሪ ይግብኦ፣ ብዙሓት ምሁራት ከፍሪ ይግብኦ ማለት እዩ። ኣብ ሃገርና ግን እንድሕር ርኢኻዮ ግን ሰሌ ሓውና ብኣንጻሩ እዩ። ስለዚ እዚ ጉዳይ እዚ ጽቡቕ ገይሩ ክበርሃልካ ኣለዎ ማለት እዩ። ካልእ እንታይ ኢልካ ተዛሪብካ ነርካ? እቲ ንስኻ ዝተዛረብካዮ ክንሰምዓካ እሞ ድሕሪኡ ክምለሰካ እየ። ኣይኮልፈካን እየ። ቀጽል ደሓን ሰሌ፣ ቀጽል። ኣነ ኣይኮልፈካን እየ። ንስኻ ተዛረብ እሞ ድሕሪኡ ኣነ ክዛረብ እየ። ቀጽል። ነታ ሃገር ልክዕ እቲ ኣብ ምዕቡል ሃገር ኮንኩም ትርእይዎ ዘለኹም እስኪ ንሃገርና ከነማዕብላ ኢልኩም እስኪ ሕሰቡ። ኦኬ፣ ጽቡቕ እምበኣር ከምዚ ሕጂ ክንሰምዖ ዝጸናሕና ሰሌ ሓውና እንታይ እዩ ዝብል ዘሎ? ሰሌ ሓውና ሓንሳብ እንዶ ሓንሳብ እሞ ኣነ ክዛረብ እየ። ሓንሳብ ሓንሳብ ንስኻ ኣብኡ ስቕ ኢልካ ጥራይ ስማዕ ሰሌ። ንስኻ ዝበልካዮ ኣብ ደገ ምስ ወጻእኹም ሲ ኣብቲ ትነብርዎ ዘለኹም ሃገራት ሲ ንሃገርና ከምኡ ጌርና ክነማዕብላ ኢና ኢልኩም ግዳ ዘይትሓስቡ ኢልካ ተዛሪብካ። ዘይሓሰብና ዘይኮንና እሞ ሰሌ ሓወይ፣ ሓሲብና እኳ ኢና። ሓሲብናስ ተፈቲኑ ከማን። እቲ ዝተፈተነ ከኣኒ ልክዕ ኣብቲ ኣብ ደገ ዝረኣዮ ሰብ ኣብ ሃገሩ ከምኡ ገዛውቲ ክሰርሕ ገለ መለ በቃ ፈቲኑ። ግን እንታይ ኣጋጢሙ መሲልካ? ኣነ ይምልሰልካን እየ። ኢንጂነር፣ ንዓ መልሰሉ ኢንጂነር፣ ኢንጂነር፣ ቀልጥፍ፣ እቶ፣ እቶ፣ መልሰሉ። ንኢንጂነር ስምዓዮ። እዚ ዘለዋ ሃገር እዚ ኢንቨስት ክትገብሩ ገዛ፣ ዝተሃንጸ ገዛ እኳ እዮም ቦልዶዘር ገይሮም ዘፍርሱ እኮ እዮም እዚኦም። ደቂ ኤርትራ ኣሕዋተይ፣ ዝተሃንጸ ገዛ መዓት ጸጋ ናይ ሃገር ዝጠፍኦ። እታ ሃገር ሲሚንቶ፣ ዋሕዲ ሲሚንቶ ኣለና። ዋሕዲ ተንዲኖ ኣለና። ከምኡ ዝተዋፈረ ገዛ፣ ዝተሃንጸ ደው ዝበለ ገዛ ቦልደዘር ገይሮም ዘፍርሱ እኮ እዮም። ከምዚ ዘሐጉሶም ፍጥረት እኮ እዮም። ገዛ ኣብ ክልተ ሰሙን ሰለስተ ሰሙን ኣይኮንካን ትሃንጾ። ገዛ ኣዋርሕ እዩ ዝወስድ። እሞ እዚ ገዛ እዚ ኣዋርሕ ክወስድ ክስራሕ ከሎ፣ ክስረት ከሎ ሪኦሞ እዮም፣ ይፈልጡ እዮም። ግን ኣብቲ ላዕሊ ምስ በጽሐ ነቲ ህዝቢ ምእንቲ ደም ክጥዕሞ ኢሎም ዝገብርዎ እዩ። ጭካነ እዩ እዚ። እሞ ናይ ሃገር ጸጋ ወሲዱስ፣ እቲ ሰብ ዝሰርሖ ዘሎ ከዓኒ መዓት ሺሻ ይፍሲሱ። ሕጂ እንታይ ትገብር ማለት እዩ? ሕፍረት የለ፣ ገለ የለ። ቦልዶዘር ጌርካ መጺካ ተፍርስ። እዚስ ምስ ከምዚ ዓይነት ስርዓትሲ ኢንቨስት ክትገብሩ ትደልዩ? እወ፣ ጽቡቕ። ሕጂ ርኢኻ፣ ኢንጂነር ብዓቕሙ መሊስልካ ኣሎ ማለት እዩ። ሕጂ እቲ መንእሰይ ኣብ ደገ ምስ ወጸ፣ ልክዕ ከምቲ ኣብ ደገ ዝረኣዮ ትካላት፣ ገዛውቲ፣ ካልእ ካልእ መንበሪታት ጽቡቕ ክሃንጽ ምስ ጀመረ ግን፣ ኢንጂነር እኳ ጽቡቕ ገይሩ ገሊጽልካ እንድዩ፣ ግን የዕንይዎ እቲ መንግስቲ ማለት እዩ። ስለዚ እዚ ጉዳይ እዚ ሲ ጽቡቕ ገይሩ ክርዳእካ ኣለዎ። እቲ ኣብ ደገ ዘሎ መንእሰይ ሲ ዘይፈተነ ኣይኮነን። ኩሉ ነገር እቲ ኣሎ ዝበሃል ነገር ፈቲኑ እዩ። ተረዲኻኒ ኣለኻ? ሕጂ ግን ሕራይ ጽቡቕ፣ ሰሌ ሓወይ፣ ክትቅጽል ኢኻ ደሓን። ቀጽል እስከ፣ እስከ ቀጽል ሰሌ። ሰሌ ቀጽል እስከ ክንሰምዓካ። ኣነ ኤርትራ ጽቡቕ ኣላ ኢለ ንሓደ ንኤርትራ ዘይፈልጡ ኤርትራ ጽቡቕ እያ ዘላ ድሕር ኢለ ወላ ጽቡቕ ኣይትሃሉ። ጽቡቕ ከምዘየላ ዶ የለዎም። ኩሉ ጽቡቕ የለን። ኲናት እንድሕር ኣሎ ኩሉ ሻዕ እንድሕር ጠማቲ በዚሕዋ ሃገር ሓድነትና ሪእና ንሃገር ተዘይውሒስና ኩሉ ሻዕ ጽቡቕ የለን። በቃ፣ በቃ፣ ደሓን ሰሌ ሓወይ፣ በቃ፣ ሓንሳብ ጽናሕ፣ ኣነ ክዛረብ፣ ኣነ ክዛረብ ሰሌ። ሕጂ እንታይ ድዩ መሲልኩም? ኣብዚኣ እሞ ርእይዋ ክቡራት ተኸታተልቲ፣ ሰሌ ክዛረብ ብዝጸንሐ መንጽር፣ እቲ ንሱ ክዛረቦ ዝጸንሐ ሰሌ እንድሕር ርኢኹሞስ እንታይ እስከ ኢሉ? በቃ፣ ሃገርሲ ሕማቕ እኮ ከም ዘላ እኮ ንፈልጥ ኢና ኢሉ። ኣስተውዕሉላ ክቡራት ተኸታተልቲ፣ እዚኣ ኩሎም እዮም ዝዛረብዋ። ድሕሪ ሕማቕ ዘሎ ጉዳይ ግን ኣይዝርዝርዎን እዮም። ሕጂ ሰሌ ከኣ ከምኡ እዩ ገይሩ። ከምቲኦም ካልኦት ዝገብርዎ እዩ ገይሩ። ምኽንያቱስ ሃገር እኮ ሕማቕ ከም ዘላ እኮ ንፈልጥ ኢና ኢሉ። ኦኬ፣ ሕራይ ሕማቕ ከም ዘላ ትፈልጥ ኣለኻ እሞ ቀጽል እስከ ኣውጻዮ፣ ኣውጻዮ፣ ኣጆኻ፣ ኣጆኻ፣ ኣጆኻ ኢልና ብውሽጢ ኣነ ከምኡ ክሓስብ ጸኒሐ። ከውጽኦ ዶ ይኸውን፣ እዛረቦ ዶ ይኸውን ኩሉ ነገር እስከ ቁሩብ ክጽበዮ ገለ ኢለ ክሓስብ ጸኒሐ። ግን ደሓር እንታይ ገይርዋ? ከምቶም ኩሎም ዝዛረብዋ ሃገር ጠማቲኣ በዚሑ፣ ሃገር ኣብ ኲናት እያ ዘላ። ስለዚ ሲ ገለ እንዳበለ ክዛረብ ጸኒሑ ማለት እዩ። ሰለሙን ሓውና ግን ነዚ ጉዳይ እዚ ጽቡቕ ጌርና መልሲ ክንህበካ ኢና ማለት እዩ። ኦኬ፣ ጽቡቕ። ኣብዚ ሰሌ ሓወይ ክርዳእካ ዘለዎ ሃገርና እንድሕር ተወሪራ፣ ሃገርና እንድሕር ኣብ ኲናት ወዲቓ፣ ሃገርና እንድሕር ኣብ ሓደጋ ወዲቓ፣ እዚ ኩሉ ኣብ ደገ ትሪኦ ዘለኻ ኤርትራዊ ስቕ ኢሉ ዝርኢ ኣይኮነን። ምኽንያቱ ዓዱ ኣብ ሓደጋ ወዲቓ፣ ህዝቡ ክበታተንን ኣብ ኲናት ክጭፍጨፍን ዝፈቱን ዘብልን የለን። ግን ኣብዚ ክትርድኦ ዘለካ ካብ ደጋዊ ኲናት ውሽጣዊ ኲናት እዩ እቲ ዝኸፍአ ሰለሙን። ይርዳእካ እንድሕር ኣሎ ኮይኑ ሰሌ ሓወይ። ሕጂ እውን ክደግመልካ እየ። ካብ ደጋዊ ኲናት እቲ ውሽጣዊ ኲናት እዩ ዝኸፍአ። ስለዚ ንደጋዊ ኲናት ሓቢርካ ክትከላኸሎ ትኽእል ኢኻ። እቲ ውሽጣዊ ኲናት ዝበሃል ግን ከምዚ መንግስቲ ኤርትራ ይቕረ ሕተትዎ ትብለና ዘለኻ ንኢሳያስ ኣፈወርቂ ከምኡ ማለት እዩ። በቲ ምሕደራ ዝገብሮ ዘሎ ማለት እዩ። እዚ ውሽጣዊ ኲናት ይበሃል ማለት እዩ። ሕጂ እቲ መንእሰይ ንስደት ክወጽእ ዝገበሮ ኸኣ እቲ ውሽጣዊ ኲናት ስለ ዝኸፍኦ እዩ። ንኣብነት ሕጂ ሲ ውሽጣዊ ኲናት፣ ደጋዊ ኲናት ከሰድደና ይኽእል እዩ ገለገለ ዝብሉ ሰባት ክትህልዉ ትኽእሉ ኢኹም። ደጋዊ ኲናት ሲ ውሽጣዊ ኲናት ኣየሰድደንን እዩ፣ ብዙሕ ንስደት ከብለና ኣይክእልን እዩ፣ እንታይ ገለ፣ እንታይ ውሽጣዊ ኲናት ማለት ከ ገለ ክትብሉ ትኽእሉ ትኾኑ ኢኹም። ግን ሓደ ሰብ ኣብ ውሽጢ ሃገሩ ቅሳነትን ርግኣትን እንድሕር ዘይብሉ ኮይኑ ጥራይ እዩ ንስደት ክወጽእ ዝኽእል። ሓንቲ ሃገር ክትወሮ እንድሕር መጽያ ብመጠኑ ሰብ ክስደድ ይኽእል እዩ፣ ግን ብመጠኑ ከኣ እቲ ዝበዝሕ ከኣ ይከላኸል እዩ ማለት እዩ። ንኣብነት መምሃሪ ክኾነካ ሰሌ ሓውና ኣብኡ ከለኻ ንእግሪ መንገድኻስ ካልኦት እውን እዚኣ ስምዕዋ ከምዛ መልሲ እዚኣ። ኣብ እስራኤል እንከለና ሲ እስራኤል ዳርጋ 11 ዓመት 12 ዓመት ተቐሚጥና ኣላ። 12 ዓመት ሙሉእ ኣነ ካብ ኲናት ኣዕሪፋ ኣይትፈልጥን እያ። ካብ ደገ መጺኦም ክወርዋ ዝትኩሱላ ማለት እዩ። ሓደ ግዜ ይዝከረኒ 1500 ሚሳይል ተተኩሱና ኣብ እስራኤል ማለት እዩ። ኣብኡ ከለና ማለት እዩ። ሕጂ እቲ ህይወት ኣብኡ ከለና ንሕና ስለ ንፈልጦ ኩሉ ግዜ ትሃድም፣ ኣንደር ትኣቱ፣ ትሕባእ ገለገለ ኢኻ። እስራኤላውያን ግን ሓንቲ መዓልቲ ክስደዱ ኢሎም ሓሲቦም ኣይፈልጡን እዮም። እንታይ ኮይኖም እዮም ዘይስደዱ መሲልካ? እቲ ደጋዊ ኲናት ኣየፍርሖምን እዩ። ንሶም ግን ከሰድዶም ዘይክእል ምኽንያት እንታይ ይመስለካ? ውሽጣዊ ዓዶም ዕረፍቲ ስለ ዘለዎም፣ ኣብ ውሽጢ ዓዶም ርግኣት ስለ ዘለዎም፣ ኣብ ውሽጢ ዓዶም ቅሳነት ስለ ዘለዎም፣ ኣብ ውሽጢ ዓዶም መሰል ስለ ዘለዎም፣ ኣብ ውሽጢ ዓዶም ነቲ መንግስቲ ሓቲቶም ከስምዑ ስለ ዝኽእሉ። ንኣብነት ሓንቲ ነገር ክነግረኩም፣ ኣብ 2011 እስራኤል እትው ዝበልናሉ 2011 እንታይ ኣጋጢሙ? ሓደ እስራኤላዊ ተማሪኹ። ኣብ ኲናት ምስ ተማረኸ፣ ሕጂ እቶም ወለዱ ናይቲ ዝተማረኸ እስራኤላዊ 10 ግዜ ናብ ቤት መንግስቲ እንዳኸዱ ነቲ መንግስቲ ይብጽብጽዎ ነይሮም። ንጎ ንጎ ዋላ ቤት ጽሕፈቱ ክኣቱ ከሎ እቶም ስድራ ቤት ኣብኡ ይሪኦም። ወድና ኣምጻልና እዮም ዝብልዎ ነይሮም። ምኽንያቱ እቶም የዕራብ እንታይ ይገብሩ ነይሮም? ምስ ኣማረኽዎ ቪድዮ እንዳዘርግሑ ገለ ብዛዕባኡ ክስታይ ይገብርዎ ነይሮም። ሕጂ ወድና ኣምጻልና። እቲ መንግስቲ ከኣ ነዚ ሕቶ እዚ ሰሚዑ ነቲ ኣብ 2011 እዩ ዝብለኩም ዘለኹ፣ ነቲ ሓደ እስራኤላዊ ብ1000 ምሩኻት ገይሩ ቀይርዎ ማለት እዩ። ሕጂ ዜግኦም ማዕረ ክንደይ ክቡር ምዃኑ በዚ መንጽር ከኣ የረድኡኻ ማለት እዩ። ንሕና ከም ደለይቲ ፍትሒ እውን እዚ ኢና ንደሊ ዘለና። ሓደ ዜጋና ኤርትራዊ ማዕረ ክንደይ ክቡር ምዃኑ ሰሌ ክርዳእካ ክኽእል ኣለዎ። ስለዚ እዚ ኣብ ስደት ንመውት ዘለና፣ እዚ ገለ ነብል ዘለና ሲ ንሕና ደጋዊ ኲናት ስለ ዝበርትዓና ወይ ብናይ ደጋዊ ኲናት ስለ ጸቕጢ ስለ ዝበዝሓና ኣይኮናን ንስደት ዘለና። ውሽጣዊ እዩ ከፊእና ዘሎ፣ ውሽጣዊ ምሕደራ፣ እቲ ውሽጣዊ ኲናት ማለት እዩ። ስለዚ እዚ ጽቡቅ ገይሩ በሪህልካ ክኸውን ተስፋ እገብር። ቀጽል ግን ናብቲ ካልእ ሕቶኻ ቀጽል። ገለ ገለ ግን ከም ትርፊ ግዜኹም ኣብ ገዛኹም ኮምፒተር ኣላትኩም፣ ስራሕ ውዒልካ መጺኻ ገለ መለ ምስ ሰበይትካ ኮፍ ኢልካ ድራርካ ተደሪርካ ገለ መለ ክንዲ ትድቅስ ደሓን እስኪ ሓንሳብ ደቅሲ ሰበይቲ ኢልካ ኣብቲኣ ገዛ ኣትው ኢልካ ኣብ ኮምፒተር ንሃገር ዘፍርስ ወይ ከኣ ዝበታትን ብብሄር ብሃይማኖት ገለ መለ ስኢልካ ዘይጠቅም ሃጠውቀጠው ጽሒፍካ ትወጽእ እንተ ደኣ ኮንካ ጌጋ እዩ። በጃኹም ትበላ ሃገር ከነድሕን ንቃለስ። ናተይ ትሓይሽ። ተማሂርካ ትጽየቕ እንድሕር ኮንካ ካብቲ ተማሂሩ ዝጽየቕ ዘይተማህረት ርእሰይ ናተይ ትሓይሽ ሃገር ተድሕን። ሕራይ እምበኣር ሰሎሞን ሓውና፣ ኣብዚ ሕጂ ክትዛረቦ ዝጸናሕካ ማለት እዩ፣ እቲ ምቅዋም ግደፍዎ፣ ገለ መለ፣ ስቕ ኢልኩም ደቅሱ ገለ ኢኻ ትብለና ዘለኻ። ማለትሲ ኣይትዛረቡ ኢኻ ትብለና ዘለኻ። ብቐንዱ ምቅዋም ማለት ንጌጋ ጌጋ ምባል ማለት እዩ። እዚ ኣይርዳእካን እዩ ኢለ ኣነ ኣይሓስብን እየ። ምኽንያቱ ንሓደ ነገር ክትቃወም ከለኻ እኮ ጌጋ ምዃኑ ስለ ዝተረዳእካ ኢኻ ትቃወሞ። ስለዚ ንሕና ንእስያስ ክንቃወሞ እንከለና ንእስያስ ውልቃውነቱ ገለ ኣይኮነን ንሕና ክስታይ ዘብለና ወይ ካልእ ኣይኮነን። ግን እቲ ንሱ ዝኽተሎ ምሕደራ ጌጋ ስለ ዝኾነስ በቃ ክቕየር ኣለዎ ኢና ንብል። ስለዚ ምቅዋም ማለት ንጌጋ ጌጋ ምባል ማለት እዩ። ንስኻ ግን ከመይ እዩ ተረዲእካ? I don't know፣ ኣይትቃወሙ ትብለና ኣለኻ። ማለትሲ ጌጋ እንዳረኣኹምሲ ጌጋ ኣይትበሉ ኢኻ ትብል ዘለኻ ሓፈሻዊ ማለት እዩ። ሕጂ እስኻ ትብሎ ዘለኻ እቶም ምሁራት እዮም ዝበሃሉ ክጽሕፉ ከለዉሲ ከምዚ በቃ ብዓሌት ገለገለ ዝፈላለዩ እንዳጸሓፉ ከምዚ እንዳገበሩ ገለ ኢልካ እውን ተዛሪብካ። ግን ሕጂ ሓራይ ጽቡቕ ክንነግረካ ኣለዉ ከምኡ ዝገብሩ፣ ነቶም ከምኡ ዝገብሩ ኣነ እውን ይኹንኖም እየ። በዚ ኣጋጣሚ ኣይሰማማዓሉን እየ። ብዓሌትነት ክሳይ ዝገብሩ እውን ኣለዉ፣ ኣይሰማማዓሉን እየ። ሰሊ ሓወይ ኣብቲ ዘይሰማማዓሉ ይሰማማዓሉን እየ። ስለዚ ግን ንስኻ ግን እንታይ ኢኻ ትገብር ዘለኻ? ነቶም ሕማቕ ዝሰርሑ ተዛሪብካስ ነቶም ጽቡቕ ዝሰርሑ ግን ክትዛረበሎም ኣይደለኻን። ስለምንታይ? I don't know፣ ንስኻ ኢኻ ትምልሶ ማለት እዩ። ግን ክንደይ ሰባት ከ ኣለዉ ጽቡቕ ክሰርሑ ዝደልዩ ማለት እዩ። ክንደይ ሰባት ከ ኣለዉ ኤርትራዊ በቲ ዝኸፈሎ ዋጋ ኣብ ሃገሩ ከቢሩ ክነብር ኣለዎ ኢሎም ዝዛረቡ ዘለዉ፣ ዝጽሕፉን ዘለዉ፣ ላዕልን ታሕትን ዝብሉ ዘለዉ፣ ዋጋ ዝኸፍሉ ዘለዉ ከ ኣለዉ። ግን ንዕኦም ከኣ ክትዛረበሎም ኣይደለኻን ማለት እዩ። ሕጂ ደሓን ብዙሕ ኣገዳሲ ኣይኮነን እንድሕር ክትዛረበሎም ዘይደለኻ፣ ግን ንሕና ክንዛረበሎም ኢና። ከምቲ ንስኻ ወጺኻ ዝተዛረብካዮ ንሕና እውን ክንምልስ ስለ ዘለና ብኣኽብሮት እቲ ሓሳብና ክነቐምጥ ኢና ማለት እዩ። ኣብዚ ሕጂ ክትዛረቦ ዝጸናሕኻ ኣብዚ መወዳእታኻ እንታይ ትብል ኣለኻ ማለት እዩ? ካብቲኦም ከምኡ ዝገብሩ፣ ካብቲኦም ምሁራት ኢና ኢሎም ክስታይ ዝገብሩ ዘለዉስ ናተይ ይሓይሽ ሃገር ዘድሕን ገለ ክትብለና ጸኒሕካ ማለት እዩ። ሕጂ ሰለሞን ሓወይ እቲ ሃገር ክድሕን ኢልካ ዝተዛረብካዮስ ተረዲእካ ዶ ይኸውን ሰሌ ሓወይ? ማለት ብመንጽሩ ክትሪኦ ከለኻ እንታይ ይመስለካ? ሃገር ማለት ህዝቢ ማለት እዩ። ህዝቢ ማለት ከኣ ሃገር ማለት እዩ ሰሌ ሓውና። ስለዚ ናተይ ይሓይሽ ሃገር ዘድሕን እንድሕር ደኣ ኢልካሲ እቲ ናትካ ዝሓይሽ እንታይ እዩ? ኣየስማዕኻናን እኮ ኣይነገርካናን። ማለት ንሕና ንደሊ ዘለና እዚ ህዝቢ እዚ ካብዚ ዘለዎ መዓት ክድሕን፣ ካብዚ ዘለዎ መዓት ክዕርፍ ኢና ንደሊ ዘለና። ስለዚ ናተይ ይሓይሽ ኢልካ እሞ እቲ ናትካ ዝሓይሽ ግን ኣይነገርካናን። እንታይ እዩ እቲ ናትካ ዝሓይሽ? ምኽንያቱ እዝን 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 እንተጌርና እዚ ህዝቢ እዚ ካብ ስደት ክዕረፍ ይኽእል እዩ። እዝን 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 እንተጌርና እዚ ህዝቢ እዚ በቃ ርህዎ ክነብር እዩ ኢልካ ሓደ ስነ ሓሳብ፣ ጽቡቕ ስነ ሓሳብ ወጺኻ ከምዚ ዝተዛረብካዮ ኣብ ቪድዮ ወጺኻ እሞ ተዛረብ፣ ንሕና ከኣ ክንሰምዓካ። ንሱ ብሓቂ እንድሕር ደኣ ዘዕውተና ኮይኑስ ክንሰምዓካ። ስለዚ ንስኻ ብዛዕባ ናይ ሃገር ከድሕን፣ ናተይ ይሓይሽ ናይ ሃገር የድሕን ኢልካ እሞ ኸኣ ሓንቲ ነገር ሓሳብ ከየምጻኻ ነቶም ሓሳብ ዝህቡ ዘለዉ ክተቋሽሾምን ክተነኣእሶምን ግን ጽቡቕ ኣይኮነን ማለት እዩ። ስለዚ ኣብቲ ቀጻሊ ኸኣ ክንሰምዓካ ኢና። ሕጂ ግን ንስኻ ቀጽል። ወዲ ኣፈወርቂ ባኒ እንተ ደኣ ሂብዋ ነታ ሃገር፣ ባኒ እንተ ደኣ ኣምጺላ፣ ሓንቲ ባኒ ዋላ ትኹን እንተ ደኣ ኣምጺላ፣ ሃገር ቀቲልዋ፣ ጥሜት ቀቲልዋ ትብል ኤርትራዊ፣ ኣነ ኸኣ ፉል መሰላሕ ክቐርበሉ ኣለኒ። ኣነ ኸኣ መዓር ከምጽእ ኣለኒ፣ ኣነ ኸኣ ክስታይ ከምጽእ ኣለኒ እዩ ዝበሃል። ሃገርካ እንድሕር ትፈቱ ኾንካ። ዋው፣ ሓንሳብ ሓንሳብ ሰሌ ሓወይ፣ ኣብዚኣ ኸኣ ክንምልሰልካ ሰሎሞን ሓውና። ሕጂሲ እንታይ ኢኻ ትብለና ዘለኻ መሲልካ? ንስኻስ በቃ ወዲ ኣፌ ሓንቲ ባኒ እንተቐሪቡስ ንስኹም ከኣ ፉል መሰላሕ ክቕርብ እየ ዘይትብሉ፣ ንስኹም ከኣስ መዓር ክቕርብ እየ ዘይትብሉ፣ ገለ ዘይትብሉ ኢልካና። እቲ ናትና መዓር ምቕራብን ፉል መሰላሕ ምቕራብን ካልእ ምቕራብን እሞ ይጽናሕ። ነታ ሓንቲ ባኒ ትብላ ዘለኻ ከ ወዲ ኣፌ ቀሪብዋ ድዩ? ቀሪብዋ ድዩ ሰሌ? እስከ እዚኣ መልሰለይ። እስኻ ንባዕልኻሲ ኣብ ኣስመራ ነዊሕ ጌርካ ኢኻ፣ ኣብኡ ኢኻ ትቕመጥ ኔርካ መስለኒ እንተዘይተጋግየ። ሕጂሲ ነታ ሓንቲ ባኒ ከ ወዲ ኣፈወርቂ ቀሪብዋ ድዩ? ዋ ንዓባ ሰሎሞን ሓወይ ቁሩብ እባ ንዘራረብ፣ ቁሩብ እባ ዲስካስ ንግበራ እታ ሰሌታ ኮንካ እታ። ምኽንያቱ እዚ እንታይ ኣሎ መሲልካ? እታ ሓንቲ ባኒ ከማንሲ ብሪጋ ተሰሪዑ እዩ ዝረኽባ እቲ ኤርትራዊ። ብኩቦን ተቖጺሩ እዩ ዝረኽባ እቲ ኤርትራዊ። ወዲ ኣፌ ነታ ሓንቲ ባኒ እውን ከም ድላዩ ክበልዓ እቲ ዜጋስ ከም ድላዩ ክስታይ ክገብራስ ኣይረኸባን። ስለዚ ብኩቦ እንዳበለ ብገለ እንዳበለ ህዝቢ ተጨኒቑ ብሪጋን ገለመለን ወጋሕታ ናብቲ ሪጋ ዝግበረሉ ቦታ ከይዱ ሪጋ ገይሩ እንዳረኸባ ሲ እሱ ባኒ እንተቐሪቡስ ፉል መሰላሕ ትቕርቡ ዘይትብለና ገለገለ ኢልካ። ኣብዚ ግን ብቐንዱ ፅቡቅ ጌርና ክንነግረካ፣ ወዲ ኣፈወርቂ ዋላ እታ ሓንቲ ምቕራብ ባኒ እውን ይግደፋ፣ ኣይተድልየናን እያ። ጥራይ እንታይ ኢና ንደሊ? ነቲ ህዝቢ ሲ ሓሪሱ ክነብር፣ ነጊዱ ክነብር፣ ሰሪሑ ክነብር ብናፃ ይግደፎ። እቲ ህዝቢ ሽዑ ካብ ወዲ ኣፈወርቂ ሓንቲ ባኒ ይፅበን እዩ። ባዕሉ ና ገዛእ ርእሱ ቤቱ ከመሓደር እዩ። ባዕሉ ቤቱን ገዝኡን ከመሓደር እዩ። ባዕሉ ፀጊቡ ክሓደር እዩ። እታ ባኒ ትብላ ዘለካ ትትረፈና ካብ ወዲ ኣፈወርቂ። ጥራይ ናፃ ይግደፎ። ነጋዳይ ክነግድ፣ ሓረስታይ ክሓርስ ናፃ እሞ ይግደፎ። ሽዑ እቲ ህዝቢ ባዕሉ ሓንቲ ባኒ ይኮነን 10 ባኒ ክቐርብ እዩ። ስለዚ ሲ እስኹም ከዓ ከምዚ ክቕርብ ኣለኒ ኢልኩም ፃዓሩ ኢልካና። እዚ ከዓ ዘይተፈተነ ኣይኮነን፣ ተፈቲኑ እዩ። ክንደይ ሃፍታማት ከይዶም ክነግዱ ኢሎም ፈቲኖም እዮም። ክንደይ ሃፍታማት ከይዶም ኣብኡ ክሰርሑ ኢሎም ኣቢሎም እዮም። ግን ኣይኮነን፣ ሃፍቶም ተሓዲጉ፣ ሃፍቶም ተወሪሱ፣ መን እዩ ወራሲኡ ዘይፍለጥ፣ ጥራይ ኢዶም ካብቲ ዓዲ ከም ብሓድሽ ንስደት በኢሎም ወፂኦም። እዚ ከዓ ትፈልጥ ኢኻ ንስኻ፣ ኣብ በዓል ኡጋንዳ፣ ኣንጎላ፣ ጁባ፣ ኣብታ ዘለኻዮ ኢትዮጵያ እውን ክንደይ ኤርትራውያን ትካል ገይሮም ይነብሩ ኣለዉ። ሕፅር ብዝበለ ኣብዚ ቀረባ ግዜ እንታይ ሰሚዐ ሲ፣ ተዘይተጋግየ ሽማ እዚኣ ሄለን ጳውሎስ ድያ ገለ ትበሃል። እስከ ተተጋግየ ኣብ ኮመንት ኣርሙኒ። ሄለን ጳውሎስ ድያ ገለ ትበሃል ካብ ሽወደን ከይዳስ ኣብ ኣዲስ ኣበባ ሲ ከመይ ዝበለ እንዳ ዲስኮ ከፊታ ትካል ገይራ ገለገለ ሰሚዕና። ብመንፅር ወላ ንስኻ እስከ ሕሰቦ ሰሎሞን ሓውና፣ እዛ ሰብ እዚኣስ ዓዳ ኣትያ ደኣ እሞ ከምዚ ትገብር? ትፈልጥ እያ እንታይ ከም ዝመፃ፣ ትፈልጥ እያ እንታይ ከም ትኸውን። ዓዳ ኣትያ ኣብ ዓዳ ትካል ዘይትገብር። እዚ ሲ እሳ እንታይ ከም ዝመፃ ትፈልጥ እያ። ገለገለ ደገፍቲ እውን ተዛሪበናላ ነይረን ሓደ ግዜ፣ ሕጉሳት ኣይኮናን ኣብ ኣዲስ ኣበባ ከይዳ ከምኡ ምግባራ፣ እንድሕር ዳ ጥቕሊላ ትኣቱ ደልያስ ዓዳ ኣትያ ከምኡ ዘይትገብር ገለ ይብሉ ነይሮም። ሄይ፣ ንሳ ትፈልጥ እያ እንታይ ከም ዝመፃ። ምሳኹም ኣብ ስቴጅ ኮይና ወዲ ኣፌ ወዲ ኣፌ እንተበለት ትፈልጦ እያ ፅቡቅ ጌራ። ስለዚ ሲ እዚ ትዛረቦ ዘለኻ ሰሎሞን ሓውና ከምዚ ለባም ለባም ምፅዋት ኮይኑ ተሰሚዕኒ፣ ይቕሬታ ግበረለይ ደኣ እምበር። ግን ቀፅል ናብቲ ካልእ ሓሳባትካ ክትብሎ ደሊኻ ዘለኻ። ካብ ፖለቲካ ጥራሕ ውፁ እምበር ንምንታይ ንሕና እውን ከለና 3 ወርሒ ገይሩ ወፂኡ ስግረ ዶብ ከይዱ ናይ ጣዕሳ መሊኡ ይመፁና ዶ ይነበሩ? መን እንታይ ዶ ብለውን ነይሮም? ሕማቅ ኣይትግበር፣ በቃ ተጋጊ፣ ሕማቅ ተገይርካ ተጋጊ ተልካ መንግስቲ ወላ ሓንቲ ይብለካ። ወሸለ መፂኻ። ባባባ፣ ሓንሳብ ሓንሳብ ሰሎሞን ሓውና፣ ብጣዕሚ እዚኣ ዝተዛረብካያ ርእስኻ እያ ትሕምም። ሓንሳብ እሞ ክነረዳእካ። ሕጂ ሰሎሞን እንታይ ኣሎ መሲልካ? ንስኻ ዘይተረዳእካ ነገር ኣሎ ኮይኑ ይስምዓኒ። ንኣብነት እስኻ ትብለና ዘለኻ ሲ ንእሰያስ ሲ ይቕሬታ ሕተትዎ፣ እሰያስ ከዓ ይቕረ ኮንኩም ክብለኩም እዩ። ሕጂ ግን ሰሎሞን ብሓቂ ንስኻ ስነ ጥበባዊ ኢኻ። ኣብ ስነ ጥበብ ሲ ትረአ ኢኻ ክትዋሳእ ገለ መለ። ሕጂ ከምቲ ስነ ጥበባዊ መጠን ሲ እቲ ባህሊ ናይ ሃገርና እውን ኣየጽናዕኻዮን ዲኻ? ማለት ሲ ባህሊ ናይ ኣቦታትና ናይ ኣቦሓጎታትና ናይ ሃገርናስ ኣይትፈልጦን ዲኻ? ባህልና እኮ ከመይ መሲልካ እቲ ባህልና? ንኣብነት ሲ ሓደ ዝተበደለ ሰብ ከይዱ ይኮነን ይቕረ ዝብል። እቲ በዳሊ እዩ መፂኡ ኣይተሓዘለይ፣ ኣነስ በዲለካ፣ ይቕረ ግበረለይ፣ እዝን እዝን በዲለካ እሞ ሕድገት ግበረለይ ይብል። ይቕረ ይኹንካ፣ ኣይትደፋእ ኢሉ ይቕሬትኡ ሓዲገልካ ኣለኹ ኢሉ ይነግሮ ማለት እዩ። ንስኻ ግን ብኣንጻሩ ኢኻ እኮ ትነግረና ዘለኻ ሰሌ ሓወይ። ይርዳእካ እንድሕር ኣሎ ኮይኑ። እስኹም ተበዲልኩም ከለኹም ሲ በደልኩም ኣይትረኣዩ፣ ከይድኩም ግን ይቕሬታ ሕተትዎ። እንታይ ኢልና ኢና እሞ ይቕሬታ ክንሓቶ? ንኣብነት ኣብዚ ሰሎሙን ሓደ ነገር ክርዳእካ ክኽእል ኣለዎ። እቲ ክርዳእካ ዘለዎ ነገር ከ እንታይ እዩ? እዚ ኣብ ስደት ወፂኡ ዘሎ መንእሰይ ኣብ ልዕሊኡ እንታይ ዓይነት ኣደራዕ ተፈፂሙ፣ እንታይ ዓይነት ግፍዒ ኣብ ልዕሊኡ ወሪዱ ዝተረዳእካ ኣይመስለንን። ንእሰያስ ይቕሬታ ሕተትዎ ክትብል እንከለኻ ከምኡ ዝተረዳእካ ኮይኑ ኣይመስለንን። ግን ዘይተረዳእካ እንድሕር ኮይኑ ነዚ ቪድዮ እዚ ስምዓዮ እሞ ድሕሪኡ ክምለሰካ እየ። ከባቢ 61 ሰባት ንኸውን ነርና ኣብቲ ግዜ እቲ። 61 ንኸውን ነርና። ሕጂ ቀዳሞት 3000 ከፊሎም ከይዶም ማለት እዩ። ትሽዓተ ሰባት 3000 ዝኸፈሉ ነይሮም። ንሳቶም እውን ድሕሪ ሰሙን ናቶም ማለት እዩ ንክኸዱ መኪና ተዳልያሎም። ሕጂ ኣብ መንጎ እንታይ ኮይኑ፣ እቲ ኣብ ሸገር ኣብ ዝነበረን እቲ ናይ ግብፂ ዘሎ ኣብ ሲናይ ዘሎ ዓረብን ተባኢሶም። ብኸምዚ ባእሲ ሕጂ ኣብኡ ከለዉ እንታይ ይበሃል ይብልዎ ማለት እዩ። ኣነ ሓሊቑን ክሳይ ብዙሕ ግፍዕታት ብሓፂሩ ፈፂሞምልና ኣብኡ። ንሕና ፀሓይ ርኢናዮ ኣይንፈልጥን ኣብቲ ግዜ እቲ። ቀፃሊ እንታይ ነይሩ፣ እዚ ናይ ዋየር ናይ ኤሌክትሪክ ኣሎ፣ መርጓዱ ክንድዚ ዝኸውን፣ ንዑ ሕጂ እንታይ ይገብርዎ? ይዓፅፍዎ። ዓፂፎም ዝኾነ ከምዚ እንታይ ባህሊ እትብሉ በቃ ከርዲድካስ ናይ ግድን ኢኻ መይቱ ተባሂሉ ኢኻ ትግደፍ። ብኸምዚ ብዙሕ የብሉልና። መጨረሽኡ ኣነ ሕጂ ሰብ ብሓንሳብ ናብ ሰንሰለት ይኣስሩና ነይሮም። እዚ ትሪእዎ ዘለኹም እዚ ሰንሰለት ገይሮም ኣሲሮም ክልተ እግርና ማለት እዩ። ከኣሎ እቲ ሓንቲ ግን እዚኣ ሓሊቓ ስለ ዝነበረት ኣብኡ ከላ እውን ደሓን ስለ ዝነበረት ገፊሓ ወፂኣትለይ ብሓፂሩ። ሕጂ ሽዑ ግን ንክወፅእ ወይ ከዓ ቦታ ይፈልጥ እየ ክሃድም ኢለ ኣይኮንኩን ከምኡ ዝገብር ዘለኹ። እታ ሞት በየናይ ትርከብ? እቲያ ዝቐትሉኻሲ፣ ዝቐትለካ ሰብ ኣብቲ ግዜ እቲ ገነት መንግስተ ሰማይ ከም ዘእተወካ ኢኻ ትቆፅሮ ነርካ ኣብቲ ሰዓት እዚ። እቲ ነውን ሞተር ሳይክል ገይሮም ኣርኪቦም ሒዞምኒ። ሓዊ ኣብ መሬት ክልተ ሰባት ረጊፆም ሓዊ ኣጉሂሮም ፀኒሖም ብጓህሪ እንታይ ይበሃል ኣቢሎማ እዚኣ። እዚ ከዓ ከም ሓዊ እንታይ ይበሃል ኣርሲኖም እንታይ ተኮስኒ ማለት እዩ። Don't jump! ኣይትንጠሩ፣ ኣይትንጠሩ፣ ኣይትንጠሩ። ኣይትንጠሩ፣ ኣይትንጠሩ። Don't jump! Don't jump! እወ ሰሎሞን፣ ሕጂ ርኢኻ ከምዚ ዝሰማዕካዮ እዩ። እዚ ክትሰምዖ ዝጸናሕካ፣ ናይዚ ሓውና ይኹን ናይቲ ባሕሪ እውን ዝረኣኻዮ፣ እዚ ሽግር እዚ ብጭልፋ እዮም ዝጸልካ። ብጭልፋ ካብ ባሕሪ ይብሉ ኣቦታት። ክምስሉ ከለውስ ብጭልፋ ካብ ባሕሪ ይብሉ። ሕጂ ሲ ይቕሬታ ሕተትዎ ንእስያስ ገለገለ ክትብለና ጸኒሕካ። ኦኬ፣ ሓራይ። መጀመርያ እንታይ ክትገብሩ ወፂኹም ዝብል ኣተሓሳስባ እውን ከይህልወካ። እንተዘይትንውንወንስ መን መጽደፈኒ ዝበሃል ነገር ኣሎ። ስለዚ እቲ ምሕደራ ናይ ኢሳያስ፣ እቲ ምሕደራ ኣብ ሃገርና ዘሎ ናይዚ ስርዓት፣ ነዚ መንእሰይ እዚ እንተዘይንውንዎ ነይሩ፣ ኣብ ሲናን ኣብ ሊብያን ኣብ ፈቖድኡን ተበታቲኑ ክነብር ወይ ከዓ ሽግር ክረክብ ኣይምተኻእለን ነይሩ ማለት እዩ። ኣብ ሲና ብዙሕ ግፍዕታት ተፈጺሙ እዩ ኣብዚ ልዕሊ እዚ መንእሰይ ማለት እዩ። ብህይወቱ እንከሎ ብዘይ መደንዘዝ ኩሊቶም ኣውፂኦም ዝሸጥዎም ሰባት ከም ዘለዉ ክትፈልጥ ክግባኣካ ኣለዎ፣ ክትፈልጥ ኣለካ። ኣብዚ እዋን እዚ ግን መንግስቲ ኤርትራ እንታይ ኢሉ ተዛሪቡ? ዋላ ሓንቲ ኢሉ ተዛረበን፣ ስቕ ኢሉ። እዚ ኩሉ መንእሰይ ኤርትራዊ ክእውን ከሎ፣ ሓራይ እስከ ሓራይ ደሓን በቲ ንስኻ ሓሲብካዮ ዘለኻ ክንከዶ ኢና፣ በቲ ንስኻ ተረዲእካዮ ዘለኻ ክንከይድ ኢና። እዚ ኩሉ መንእሰይ ኣብ ስደት ወፂኡ ዘሎ ንሱ እዩ ተጋግዩ እስከ ንበል። ሓራይ ሓራይ እስከ ተጋጊና ወፂና ንበል። ሽግር ክንረክብ ከለናስ መንግስቲ እንታይ ድዩ ስርሑ? ዜጋታቱ ንምድሓን ዶ ኣይኮነን? ዜጋታቱ ካብቲ ዘለዎ ሽግር ንምውፃእ ዶ ኣይኮነን? ግን ኣይተገበረን። በቲ ንስኻ ትሓስቦ ዘለኻ ኣካይዳ እዩ ዝኸደካ ዘለኹ። ንሕና ተጋጊና ኣለና። እዚ ኩሉ መንእሰይ ኣብ ደገ ወፂኡ ዘሎ ተጋግዩ ኣሎ። ሽግር ክረክብ ከሎ ግን እዚ ኩሉ መንእሰይ ክእዊ ከሎ፣ ዓለማት ክእውያ ከለዋ፣ መንግስቲ ኤርትራ ግን ሰሚዑ ከም ዘይሰምዐ እዩ ኣስቅጥ ኣቢሉ። ተመሊስካ ግን ንስኻ ኣብ ልዕሌና ትዋረዘ ኣለኻ ሰሎሙን። እዚ ምውርዛ እያ ዝብሎ ኣነ። ይቕሬታ ሕተትዎ ንእስያስ ክትብለና እንታይ እንዳበልና ይቕሬታ ክንሓቶ? ካብ ሃገርና ስለ ዘሰደድካናስ ይቕረ ግበረልና ክንብሎ? ብሰንክኻ ተሰዲድና ኣብ ሲና ግፍዕን መከራን ስለ ዝረኸብናስ ይቕረ ግበረልና ክንብሎ? ንባሕሪ ከይድና ኣብ ባሕሪ ላምፓዱዝያ 360 ዜጋታትና ስለ ዝሞቱስ እሞ ከዓኒ ነዛ ሓመድ ድበ ስለ ዘይረኸቡ ስጋብ ሕጂ ኣብ ሓደ ጋህሲ ናይ ፍርጅ ስለ ዘለውስ ይቕረ በለልና ዲና ክንብሎ? እንታይ ኢልና ኢና ይቕረ ክንብሎ? ምርዳእ እኮ ኣብና ሰሎሞን ሓውና። እንታይ ኢልና ኢና ይቕረ ክንብሎ? እስከ ንገረና። ይቕረ በልዎ ክትብለና ከለኻ እውን እኮ እዝን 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 ኢልኩም ሲ ይቕረ በልዎ እኮ ክትብለና ነይርካ። እንታይ ኢልና ኢና ይቕረ ክንብሎ? ኣብዚ ግን ክርዳእካ ዘለዎ ሰሎሞን፣ ሓንቲ ሃገር መራሒ ናታ እዩ ደኣ ነቲ ህዝቢ ይቕሬታ ዝሓትት እምበር፣ እቲ ህዝቢ ኣይኮነን ንመራሒ ይቕሬታ ዝሓትት። ኣብ መብዛሕትኡ ዓለማት ኪድ ኩለል። ምኽንያቱ እቲ መንግስቲ ይቕሬታ ክሓትት እንከሎ በቲ ነቲ ህዝቢ ዘድልዮ ቀረባት ዘይምቕራቡ ነቲ ህዝቢ ይቕሬታ ይሓትት። እንድሕር ዓቕሚ ዘይብሉ ኮይኑ ከዓ ይወርድ ይእለ። ንህዝቢ ይኮነን ዘሳቕ፣ ንህዝቢ ይኮነን ዘባሳብስ፣ ይወርድ ይእለ ይኸይድ። ተረዲእካ ሰሎሞን? ስለዚ ኣብ ሃገርና ከዓኒ ኩሉ ዝኽብለካ ዝፀናሕኹ ቀረባት የለን። ስለዚ ህዝቢ ኤርትራ ሲ፣ እዚ ተሰዲዱ ዘሎ ኣካል ህዝቢ ኤርትራ እዩ። ንእስያስ እንታይ እንዳበለ እዩ ይቕሬታ ክሓቶ ትደሊ ዘለኻ? እዚኣ ብጣዕሚ እያ ትገርመና ንዓና። ስለዚ ሰሎሙን፣ እዚ ዝተዛረብካዮ ዘረባ ይቕሬታ ሓተትዎ ምባል ኣብ ልዕሊ እቲ ኤርትራዊ ዝስደት ዝወፀ እንታይ ዓይነት ኣብ ልዕሊኡ እንታይ ዓይነት በሰላ ኣለዎ ኣብ ኣእምሮኡ ዝተረዳእካ ኣይመስለንን። ዝተረዳእካ ነይሩ እንተዝኸውን ንእስያስ ይቕሬታ ሓተትዎ ኣይምበልካን ነርካ ማለት እዩ። ስለዚ ክቡራት ተኸታተልቲ፣ ናይ ሎም መዓንቲ መደብና ኣብዚ ዛዚምና ኣለና። ኣብ ካልእ ብኻልእ ትሕዝቶ የራኸበና። ሰላም ቀንዩ።